ሰላም ዝኸበርኩም ተኸታተልቲ ሲነማ ሰመረ ከመይ ቀኒኹም? ሎሚ ዓንቲ ድማ ኣብ ማኣዲ ዘተ ስፖርት ኣብ ዙር ፈረንሳ ዝነበረ ኣብ ሸዓተ መድረኻት ሎሚ ዓንቲ ጋሻ ዓዲመ ዘለኹ ንፕረዚደንት ሃገራዊ ፌደሬሽን ብሽክሌታ ኤርትራ ነበር ከምኡ ድማ ማሕበር ቅልል ብሽክሌታ ኤርትራ ኣብ ወፃኢ ኮይኑ ዘገልግል ዘሎ ከም ሓላፊ አቶ አክሊሉ ሊጃሚ እንኳን እንደዚህ ዕድል ዝመሃብካ አክሊሉ ከዓ ብሽም ተኸታተል ሲነማ ሰመረ የመስግነካ። ኣነ እውን የመስግነካ ሰመረ ስኻን መሳርሕትኻን ትገብርዎ ዘለኹም ኣብ ስፖርት ብናይ ሚድያ ትገብርዎ ዘለኹም ኩሉ ከይመስገንኩም ክሓልፍ ኣይደልን ይቀኒየለይ። ሃራይ ናብ እዚ ሕቶይ ከኣቱ ማለት እየ ማለትስ ብዙሕ ሰባት ኣብዚ ናይ ዙር ፈረንሳ ገሊኡ ፅቡቅ ገይሩ ዝፈልጦ ኣሎ ገሊኡ ከዓ ዘይፈልጦ ኣሎ ሕጅስ ዕጥ ማለት ጥልቕ ኢልካ ብዛዕባ ዙር ፈረንሳስ ክንብሎ ከለናስ ብዛዕባ እቲ ውድድር ሓፈሻዊ መብርሂ ክትበና እንደገና ድማ ብሽም ቢንያም ጥራይ ይሳተፍ ኣሎ ኢሎምስ ሰባት ናይ ቢንያም ሎሚ ወዳድር ድዩ ከመይ ኣሎ ገለ ድብሎ ግን ዲቴይል እንታይ እዩ ከመይ እዩ መብርሂ ክትበና ማለት ደልየ ሃራይ የቀኒየለይ ምናልባት ብዛዕባ ዙር ፈረንሳ ክንዛረብ ተኮይና ዙር ፈረንሳ ሓደ ካብቶም ግራንድ ቱር ዝበሃሉ ወይ እቶም ዓበይቲ ኣብ ዓለምና ዘለዎ ኣገደስቲ ውድድራት ሓደ እዩ። ካብተን ሰለስተ ማለት እዩ ግራንድ ቱር ዝብልዎን ሰለስተ ኣለዋ። ቱር ደ ፍራንስ ሓንቲ እያ፣ ጂሮ ዲ ኢታልያ ካልአይቲ እያ፣ እታ ናይ ዌልታ ስፓኛ ዝብሎ ከዓ ሳልሰይቲ እያ። እዚአን ዓበይቲ ውድድራት እየን ኣብ ዓለምና። ሕጂ ካብኣተን ከማን ፀብለል ኢላ ትርአ ቱር ደ ፍራንስ እያ። እዚ ቱር ደ ፍራንስ ዳርጋ ኣብ ዓመት ትካየድ ኮይና ልክዕ ከምዚ ዋንጫ ዓለም ሕጂ ብኩዕሶ እግሪ ዝካየድ ዘሎ ዳርጋ ናብ ከምኡ ዝቀራረብ ርዝነት ኣለዋ እታ ውድድር። ምክንያቱ ብዙሕ ሰብ እዩ ዝከታተላ ብሸፈነ ናይ ሚድያ ኹን ብተዓዘብቲ ኹን ዓብይ ውድድር ምዃኑ ዘረጋገፀ እሞ ንብዙሕ ዓመታት ዝተካየደ ውድድር እዩ። ከም ዋንጫ ዓለም ኣብ 4 ዓመት ዝካየድ ምድለዋቱ ንገለ ግዜ ዝወስድ ዘይኮነ እዚኣ ምድለዋታ ኣብ ዓመት ተፃፊፋ ዓመት ትካየድ ውድድር እያ። ግን ርዝነታ ከምቲ ዝበልኮ ዳርጋ ከምዚ ናይ ብሽክለታ ዋንጫ ዓለም ክንብሎ ንኽእል ኢና። ኣብዚኣ ዝወዳደሩ ጋንታታት 23 እዮም ብዙሖም። ነፍሲ ወከፍ ጋንታ ከዓ 8 ተቀዳደምቲ እያ ተሳትፍ። ሕጂ ኩሎም 184 ተቀዳደምቲ ጀሚሮም ማለት እዩ ብናይ 2026 ውድድር እዚ ናይ ለብዘበን ናይ ቱር ደ ፍራንስ ውድድር 184 ተቀዳደምቲ ጀሚሮም ስጋብ ሕጂ ከምቲ ዓንቶ ተው ዝጠቀስካዮ ዳርጋ 9 መዓልቲ ሓሊፉሎ ሎሚ ዕረፍቲ እዩ ናይ 10 መዓልቲ ስጋብ ሕጂ 8 ተቀዳደምቲ ተወፂኦም ኣለዉ ወይ ተገሊፎም ኣለዉ ብዝተፈላለየ ምክንያት ብሕማም ክኾን ይኽእል እዩ ብመውደቕቲ ወይ ከዓ እቲ ውድድር ከቢድዎም ምስ ዘሎ ፀቕጢ ናይ ኣየር እውን ክኾን ይኽእል እዩ። 8 ተቀዳደምቲ ተኣልዮም ኣለዉ። ስለዚ 176 ተቀዳደምቲ ሕጂ ፅባሕ ኣብ ዝጅምር ውድድር ብኣታቶም እዩ ክቅፅል ማለት እዩ ብ176 እቲ ውድድር ብዙሕ ግዜ እኳ ተደጋጋሚ ግለፅ እዩ። ኣብዚ ዙር ናይ ፈረንሳይ 4 ዓይነት ውድድር ወይ 4 ዓይነት ሽልማት ክውህብ ዝኽእል ውድድራት ኣሎ ማለት እዩ። ምስኡ ከዓ እቲ ማልያ ምስ ውድድር ዝኸይድ እዚ ተቀዳመይቲ እታ ብጫ ማልያ ንብላ ወይ ከዓ ናይ ግዜ ማለት እዩ ናይ ግዜ ውድድር እዚኣ እታ ዓባይ ውድድር ኩለን ጋንታታት ከዓ ንዓ ቀዳምነት ዝበኣ ወላት ሽልማታውን ዝዓበየ ውድድር እያ። ሕጂ እታ ናይ ብጫ ማልያ ወይ ከዓ ጀነራል ክላሲፊኬሽን ወይ ከዓ ሓፈሻዊ ክፍፍል ብልዎ ኣብኣ ሕጂ ክዕወቱ ኢሎም መሪፆሞም ዝኣትዉ
ብሉፃት ተፃወቱ ኣለዉ እዚኣቶም ሙሉእ ሓይሊ ሃልይዎም ነቲ 21 መዓልቲ ተፃዊሮም ቁልቁለቱ ዓቐበቱ ኩሉ ወዲኦም ግዜ ዝሓሸ ግዜ ዘእቱ ዘቁፅሩ ማለት እዩ ካልአይቲ ቀጠልያ ማልያ ኣላ ቀጠልያ እዚኣ ንዓና እውን ተገድሰና ማለት እዩ ቢንያም ግርማይ ዝሳተፈላ ዘሎ እሳ ከዓ ናይ ነጥቢ ውድድር እያ ተፈላለየ ነጥብታት ኣለዎ ኣብ መወዳእታ ኩን ዋላ ኣብ ኢንተርሚድየት ንብሎ ኣብ መንጎ ውድድር ተፈላለየ ነጥብታት ወሃብ እዩ እዚኣ ከዓ እታ ናይ ቀጠልያ ማልያ እያ እታ ሳልሰይቲ ማልያ ወይ ከዓ ውድድር ናይ ነቁጣ ዘለዋ ወይ ትኳዕ ንብሎ ቀይሕን ፃዕዳን ኮይና እዚኣ ከዓ እታ ናይ ዓቐበት ውድድር እያ ቅድሚ ሕጂ ኦሎምፒካዊ ተቀዳዳማይ ዳንኤል ተክለ ሃይማኖት ስዒሩላ ነበረ ማለት እዩ እታ ራብዒቲ እታ ፃዕዳ ማልያ እዚኣ እንታይ እታ ናይ ምሩፅ መንእሰይ ወይ ዝበለፀ መንእሰይ ትሕቲ 26 ዓመት ዝስዕረላ ወይ ነጥቢ ዘቁፅረላ ውድድር ማለት እያ ስለዚ እዚኣተን እተን ቀንዲ ውድድራት ናይ ዙር ፈረንሳ ሕጂ ኣብቲ ውድድር ብዙሕ ሰብ ክሰብለሉ ዘለዎ እቲ ቀንዲ ውድድር ቀጠልያ ማልያ እንድሕር ኮይኑ ከምዛ ቢኒ ወይ ቢንያም ኦሎምፒካዊ ተቀዳዳማይ ቢንያም ግርማይ ዝኣትይዋ ዘሎ ንዓ ይፅዕር እታ ጋንታ እውን ንዓ እያ ትፅዕር ሕጂ እዞም ጋንታ ናይ ቢንያም ግርማይ ኤንኤስኤን ይበሃሉ ኣብዚ ናይ ሎብ ዘመን ከምዚ ዝረእኽዎ ነዛ ናይ ቀጠልያ ማልያ እዮም ዝዋዳደሩላ ዘለው ዝማወቱላ ዘለው ወላ ንቢንያም ክዕውቱ እውን ብዙሕ እዮም ዝሰርሑ ፀወታ ተርኢና እዮም ሕጂ ካብቶም ከምቲ ዝበልኩ ኣብቶም 23 ጋንታታት 8 ተቀዳደምቲ ኣትው ኢለካ እንዴ እቶም 8 ተቀዳደምቲ ከዓ ነናቶም ስራሕ ኣለዎም ነናቶም እንታይ ሽምለዎም እንታይ እዩ ክኣትው ከለዉ ገይና ስኻዚ ነዝን ኢኻ ተድምዕ ኣብ ከምዚ ስራሕ ኣብሉ ሕጂ ሳተን ተን ውድድራት ወይ ተፈላለየ ተራ እብልዎን ሳቶም ተን ተራ ዝብልዎን ናይ ሓደ ናይ ስፕሪንተር ማለት እዩ ስፕሪንተር ከዓ እንታይ እዩ ትቦላታ ከምዚ ቢንያም ግርማይ ዝገብሮ ዘሎ ማለት እዩ ሒዝዎ ዘሎ ካልኣይ ናይ ክላይምበር ወይ ከዓ ናይ ጎቦ ምድያብ ዓቕሚ ዘለዎ ክሊብ ዝኽእል ከምቲ ናይ ቅድሚ ሕጂ ዳንኤል ተክለ ሃይማኖት ዝተዓወተሉ ማለት እዩ ሳልሳይ ከዓ ኣብቲ ተራ እንታይ እዮም ብፍሬንች እቲ ቃል ዶሜስቲክ ክብልዎ ዶሜስቲክ ከዓ እንታይ ማለት እዩ ቃል ብቃል ተርጊምናዮ ከም ሸቃላይ ማለት እዩ ሸቃላይ ግን እንታይ እዩ ንፅቡቅ ነገር ነቶም ተቀዳደምቲ ተመሪፆም ዘለው ንዖም ክዓውቶም ዝኽእል ተቀዳዳሚ ሰሪሑ ስዒሩ ኣብ ቅድሚት መሪሑ ክዓውት ዝኽእል ማለት እዩ እጂ ንቢንያም ግርማይ ዝሰርሕሉ ኣለዉ ማለት እዩ ኣስተቢልና እንተኮይንና 2-3 መሪሖሞ ክኣትው ዝግብኦም ኣብ ብዙሕ ቦታ ንርእዮም ሕጂ ኣብ ገሊኡ ድምዑ እዮም ኣብ ገሊኡ ኣይድምዑ ንኾኑ ግን እዚኦም ትሰርሖም ከምኡ እዩ ማለት እዩ ስለዚ ኩሎም ወላ ነቲ ብጫ ማልያ ንኣብነት ናይ ፖጋቻ ትርኢናዮ ዝሰርሕሉ ሰባት ኣለዉ ዝሕልውዎ ኣለዉ ንፋስ ከይሂረም ኩሉ ዝከላኸልሉ ኣለዉ ማለት እዩ ስለዚ ብሓፈሻ እዚ መስልቲ ናይ ዙር ናይ ውድድር መንፈስ እዚ መስል ምናልባት ኣብቲ ክቕፅል ተኮይነ ኣብቲ ሕጂ ስጋብ ሕጂ ዝሓለፈ 9 መዓልቲ ገምጋም ውድድር ናተይ ክህብ ተኮይነ እንታይ እዩ ብጣዕሚ ሓያል ውድድር እዩ ዘሎ ኣነ ክሪኦ ከለኹ ብሓፈሻ ኩሉ ወላ ናይ ብጫ ማልያ ኩን ወላ ናይ ቀጠልያ ማልያ ኩን ኩሉ ተቀራራቢ ውድድር እዩ ዘሎ ምናልባት እታ ናይ ብጫ ማልያ ቁሩብ ታዴቦ ፖጋቻ ንዓኣ መሪሕዋ ኣሎ ምሕድግ ኢሉ ኣሎ ብ2 ደቂቕን 42 ሰከንድ መሪሕዎ ከይዱ ኣሎ ንዮናስ ቪንጌጋርድ እዚ ዮናስ ቪንጌጋርድ ቀሊል ተቀዳዳማ ኣይኮነን ብጣዕሚ ሓያል ተቀዳዳማ እዩ ግን እቲ ዝገርም ናይ ታዴቦ ፖጋቻ ሓይሊ ወላ እቶም ጋዜጠኛታት ዘዛረብሉ ዘለዉ እዮም ስጋብ ሕጂ ክርዳእካ ይኽእልን እዩ እቲ ሓይሊ ፍልይ ዝበለ ሓይሊ እዩ ዘለዎ
كميليو كم عينت قبل تنزل زلخما نقرم مهنياتو الصوت راح يفلي لزلهم برتهم كالقط جينا عملت ثالثاي زلو ايزاك ديلتورو بلو ودغانتو يون تاري بوغاچا اسو حجي كاب ندخل ايزلوسي بقربي ب4 ب5 سكند يو دحيرو وزلو اه اتي رابع زلو ايفينوبل زبلو ريمكو ايفينوبل زبلو اسو حجي ب3 سكند طلحيو كاب ديلتورو دحيرو زلو اتي حمشاي زلو كومو ب4 سكند كومو دابلو اتي في اللياتهم سي اتناي بيج عمليات تاريخايو ناي 3 4 نوح 10 سكند زلو 3 قرار وددر زلو سقاب 10 زلو مالتي اه بجيكا تاناي تاري بوغاچا قرم حدق يلو زلو ساخاسك ابتزمزلو وددرات كنرينا بعدي خلصل ግን ብዙሓት ከም ዝብልዎ ዘለዉ ብኣይ ክቕፅል ምክንያቱ እቲ ዘርእዮ ዘሎ ሓይሊ ፍሉይ ዝበለ ሓይሊ እዩ اوكي ኣብቲ ናይ ቀጠልያ ማልያ ግን ንዓና ዘገድሰና ኣብኡ ሕጂ ቢንያም ግርማይ ክሪኦ ከለኹ ብጣዕሚ ፅቡቅ ዘሎ ኮይኑ ስምዓና ኣነ ብወገነይ ዋላ እቶም ኩሎም ነዚ ዝትንትኑ ዘለዉ እቶም ጋዜጠኛታት እውን ዝብልዎ ዘለዉ ቢንያም ግርማይ ኣብ ፅቡቅ ቁመና ኣሎ ካብ ኩሉ እንታይ እዩ ናይ ቢንያም ሕጂ እቲ ዘሐጉሰካ እንታይ ዝብሉ ዘለዉ ደጋጊሞም ኮንሲስተንሲ ኣለዎ ማለት ቀጻልነት ኣለዎ እቲ ዓቕሙሲ ሓንሳብ ክቢሉ ድሓልፅ ለጠቕ ዝብል ገለ ይኮነን ማለት ቀጻልነት ዘለዎ እዩ ኮንሲስተንሲ ዘለዎ እዩ ወላ ምናልባት ትማሊ ሕጂ ሰምዕ ነይረ በዓል ኣርምስትሮንግ ላንስ ኣርምስትሮንግ ኣላቶ ከምዚ ናይ ዩቲዩብ ኣላቶ ዘቕርባ ምስ ብፆት ኮይኑ ኣብኣ ኮሜንት ዝገብሩ ከለዉ ብዛዕባ ቢንያም ናይ ቢንያም ግርማይ ብልጫ ኮንሲስተንሲ እዩ እብሉ ነይሮም ኢንፋክት እንታይ ኢሎም ነዛ ዙር እዚኣ ግሪን ጀርሲ ወይ እታ ናይ ነጥብሲ ክዕወተላ ክእል እዩ ቢንያም ግርማይ እዮም ዝብሉ ዘለዉ ነቲ ቀዳማ ሕጂ ቢንያም ግርማይ ኦቨርኦል ካልኣይ ዘሎ ብድምር ካልኣይ ዘሎ ቀዳማይ ማት ፒተርሰን ዝበሃል እዩ እሱ ንግርማይ ቀዲምዎ ኣሎ ግን እቲ ውድድር ተቀራራቢ እዩ ምክንያቱ እቲ ዝመፅ ዘሎ ውድድራት ከዓ ድሓር ምናልባት ኣስፋ ሓቢልና ንሪኦ ንኸውን እቲ ዝፅበዮም ዘሎ ውድድራት ነጥቢ ክክቦ ዝኽእሉ ከዓ ዳርጋ ሓፍ ከብለካ ክእል ወይ ከውደቐካ ክእል ስለዚ ናይ ቢንያም ግርማይ ዕድል ኣብ ፅቡቅ ቁመና እዩ ዘሎ ማለት እዩ ስለዚ እተን ዝመፅእ ዘለዋ ውድድራት ቢኒ ዓቕሙ ሓልዩ ባላንስ ገይሩ ማዕረ ሚዛኑ ሓልዩ ኩሉ እንድሕር ብዘይ ሓደጋ ክውድኦ ክኢሉ ኣብቲ ናይ መወዳእታ ዝግበር ነታ ቀጠልያ ማልያሲ ዘይውሕሰላ ምክንያት ኣይህሉን እዩ ማለት እዩ ለዚስ ብከምዚ ክገልፆ ፈቶ ኣነ ኦኬ ፅቡቅ ብዙሕ ሰባት ከዓስ ዝሓተዎ ሕቶታት ኣሎ ስለምንታይ ቢንያም ጥራይ ብጀካ ቢንያም ዝሳተፍ ካልኦት ኤርትራውያን ከ ኣብዚ ውድድር እዚ ኣይሳተፉን እዮም ይብል እሞ እዚኣስ እንታይ ትህበና ምብሪ ወዚኣ ሕጂ ሓቆም እዮም ፅቡቅ ትሕቶ እያ ንዓዮም ብዙሕ ሰብ ከምኡ ሕቶታት ኣቕርብሎ እዮም ኤርትራውያን ተቐዳድምቲ ሓያላት ኤርትራውያን ተቐዳድምቲ ኣለዉ ማለት ኣብ ፕሮፌሽናል ኮይኖም ሓያላት ጋንታታት ዝወዳደሩ ኣለውና ግና ስጋብ ሕጂ ቢንያም ግርማይ ዘሎ ወላ ቅድሚ ሕጂ እቲ ናይ 224 ተዓወተሉ በይን ኤርትራዊ ነይሩ ኣብ ናይ ዝሓለፈ ዓመት እውን ከምኡ ይነበሩን ካልኦት ኤርትራውያን ኣብ ረብ ዘበን እውን ከምኡ ኣነ ሕጂ ክልተ ምክንያት ዘለዎ ኮይኑ ስማዕኒ ሓደ እታ ጋንታ ሓቂፋቶም ዘላ ጋንታ ኣብቲ ዙር ናይ ፈረንሳይ ክትኣቱ ዕድል ረኪባ ድያ ይረክበትን ዝብል እዩ እንድሕር ዕድል ረኪባ ክኣትውሉ ዘይክእሉሉ ምክንያት ኣይህሉን ግን ዕድል ከይረኸባ ከይኣትዋ ዝተረፋ ጋንታታት ኣለዋ ንኣብነት መርሃዊ ቅዱስ ሓደ ካብኣቶም እዩ መርሃዊ ቅዱስ ሕጂ ሓያል ተቀዳዳማ እዩ ምስ ጋንትኡ ቡርጉስ ቡር ትበሃል ምስኣ እዩ ዝወዳደር ዘሎ እዛ ጋንታ እዚኣ ኣብዚ ናይ 226 ቱር ደ ፍራንስ ዕድል ኣይረኸበትን ማለት ገሊአን ጋንታታት ኤሊት ጋንታታት ዝብልዎን ኣለዋ ፕሮፌሽናል ኮይነን
أبتي زور زأتوا بخلو بقعت قدادمتن دي بجنزب بحيل جنزب دي بخلو بتي من حدرا ناتاتن دي قالها بخوم زأتوا له قال لي إنك أب وايلد كارد زبلو له خمزي لوتري عينت حجة بس حلمو كأتوا زخلا جانتاتا له هدي زاناي مرها قدس جانتا أي أتوتن سلازي أتوت مرها قدس من كأتي خالة مالتي قال لي إن جانتاتات كأ تتأوتن أب تور دي فرانس كله زياتو تقدم تناون على مالتي إرتراوين نعمنت كاباتهم نخصتهم وسنخني هينكم لو برهان هينكم لو برهان حجي بطعمي حيال تقدم مايو مستا أستانا تبهال جانتا يتصاوت أستانا حجي أبز زور فرنسا تتصاوت على توادادر على أقاطم خوينو جن هينكم لو برهان أيتوتون أنا خمس مسلني هينكم لو برهان أبتناي كال ودرات زكايت يدمعلهم سلازلو أبو نخأتو أبو نختصنح زدليو خوين سمعاني نيجر ما قد نعمت هقولها حجي هم سوري أقولي فكمر لو ما عنتها هو ما يوتش سلازلس نا يوهانا هو مغلس خبلنا هو بتاعم زحقس لومي زينا سمعنايو أب زقب زكاي زلو زي ناي شانهاي ناي تشاينا وددر لو مقدمي أتيو نتا عمي السو يتعويتو جينا لبزبون كدقما زبل عدلالو درونتي بج أماليا زمرح زلو ركيبول ودار قبل حانت نتبه في اللي دي قال لي زلاتهم ناي تسكن دون تقراري بولو سلازي لو مقدمي بمتاو ناي بحق زحقسي نقول هنا خخر عنا زقبو ايو اقاطم خوينو زي ناي تور دي فرانس كم تعنتو يزبلكو السوب عالم قنون استافل ودري لهم بمشكلة سلازي حسبو السود عند عمله لخوينو بر زي ناي بعد شاينا ودرو قليل ኣይኮነን እንዳዓበየ ዝኸይድ ከ እዩ ስለዚ እዚ ዓወት ናይ ሄኖክ ሙሉ ብርሃን ቀሊል ዓወት ኣይኮነን ኣብኡ ዕውቶም ኣሎ ኣነ ግን እንታይ ንዝመፅእ ዘሎ ዓመታት ገና መንእሰይ ዘሎ ወዲ 26 እዩ ኣብቲ ዝመፅእ ዘሎ ግራንድ ቱር ብሕልፊ ብዚ ናይ ዙር ፈረንሳይ ከእትዎ ተዝኽእሉ ኣስታና ፅቡቕ ነይሩ ነበርኩ ነይረ ምክንያቱ ንምንታይ እዩ ሕጂ እቶም ኣስታና ሸሞንተ ተቀዳደምቲ መሪፆም ኣለዉ ሕጂ ንሄኖክ ሙሉ ብርሃን ምስቶም ሸሞንተ እተዎን ማለት እዩ ከምቲ ዓንተ ወይ ዝበልኩካ ሸሞንተ ክምርፆም ከለዉ ሓደ ስፕሪንተር ኢሎም ዝመርፅዎ ኣሎ እቲ ሓደ ክላይምበር ንዓቐብ ቦላታ ዝስዕር እዩ ዝበልኩካ ስፕሪንተር እቲ ካልኣይ ክላይምበር ንዓቐብ ሳልሳይ ከዓ ክሰርሕ ዝኽእል ክፅዕር ዝኽእል ማለት እዩ ሕጂ እቶም ሸሞንተ ካብኣቶም ክመርፅዎ ይከኣሉ ንሄኖክ ሙሉ ብርሃን ግን ኣጋጣሚ ኮይኑ ኣብቶም ናይ ቀጠልያ ማልያ ከማን ሕጂ ምስ ቢንያም ዝወዳደር ዘሎ ሓደ ካብኣቶም ክርኢ ከለኹ ማክስ ካንተር ዲ መስለኒ ዝበሃል እሱ ሕጂ ኣስታና እዩ ቢንያም ግርማይ ንዑ ቀዲምዎ ኣሎ ኣንክንዲ ሄኖክ ሙሉ ብርሃን እዮም ንዑ ኣቀዲሞም ዘለዉ ማለት እዩ ነዚ ማክስ ካንተር ዝበሃል ሕጂ ሲ ሄኖክ ሙሉ ብርሃን ኣትዩ ነርቶ ምስ ኣስታና ሲ ምስ መወዳድርቲ ቢንያም ግርማይ ምኾነ ነይሩ ማለት እዩ ሕጂ ቢንያም ግርማይ ኦቨርኦል ካልኣይ ኣሎ ምሽልና ኣለና እዚ ማክስ ካንተር ኣብ ራብዓይ ወይ ሓምሻይ እዩ ዘሎ መስለኒ ተዘይተጋግየ ስለዚ ሲ ሄኖክ ሙሉ ብርሃን ካብዚ ማክስ ካንተር ዘሓምቕ ኮይኑ ኣይስምዓንን ግን እቲ ምርጫ ናይታ ጋንታ ናይታ ኣስታና እዩ ኤኒዌይ ሳልሳይ ምናልባት ክውስኽ ግዜ ዳ ከይወስን እምበር ሕፅር ከብሎ ናትናኤል ተስፋፅን ከዓ ዝበሃል ኣሎ ናቱ ከዓ እዚ ከዓ ሓያል ተቀዳዳማ እዩ መንእሰይ ተቀዳዳማ እዩ ምስ ሙቪ ስታር ትበሃል ጋንታ እዩ ሙቪ ስታር ከዓ ናይ ቱር ደ ፍራንስ ናይ ደብ ዘበን ኣትያ ኣላ ካብቶም ሸሞንተ ተቀዳደምቲ ግን ኣይመረፀቶን ማለት እዩ ናትናኤል ተስፋ ንገብር ኣብ ዝመፅእ